ኢትዮጵያውያን ፈጣሪ ሕልፊ ፈትወና እዩ ኢልና ስለነአምን መዓት ሰዲዱልና አይፈልጥን ንብል ንሕናለ ወላውን ተጋግዮ ክሰደልና እዩ ኢልና አይንጥርጥርን በቅድምት ማለለይት ጉሓት ናብ እንዳጋብር መቐለ ክንከድ እንተለና ብላዕላይ ሰማይ ገጽ ብናን ጠቐርመጸ ኣብ ልዕለና ብደቂቕ መንፊት መን እዩ ዝነፍየልና ዘሎ በልና ጸላኢና ኸነለሊ ቁሊሕ መሊሕ ብምባል ኢየሱስ ፈኪሮ ይተረፈን ሓምኽሽቲ ኸምዘ ዝንብ ኣብ ገጽ 6 መጽሓፍ ፍካረ ኢየሱስ ሓቢሩ ነይሩ በሉ ሓደ ሽማግለ ሰብኣይ ኩታን ነጸላን ህዝቢ ናብ መዳፈ ተቐየረ ኣቦይዝ ግን እንታይ ጉዱ እዚ ኹላይ ፍቕርን ምቅራብን አንሻብ ረሲዖሞ በልና ኣብሻ እምለሱ ተሰጢሑ ዝሓደረ ነጸለአን ወጮ መሲሉ ረኸበኦም ገባር ይጠፍአንን ኢለን ከም ትወትሩ ዝብለኦ እታ ጠባን ጎረቤተይ እምበር መዳፈም ነጸላይ ክነግፍ ሓዲራ ኢለን ተማዓተኣ ነጸላ እንታይ ሓዛ ናብ ባእስ ወፈራ ብጽቡቕ ይምለሰን ድሓር ምስ ረፈደን ለካስ ኣፍታ ዓፋር ገጽ መሬት ከጉራዕ ሓዲሩ ካብኡ ልመጸ ጠቐር ምዃኑ ለባማት ነገሩና ገሌና ናይ እንዳ መንጽሐል ሓሪሩ ዳኣበልና እምበር ቁጣዕ ፈጣርማ ብጥራሽ ኣይኮነን ኢልና ሓሰብና ቀደም ወርሒ ሓሚማ ኢሉ ዝምህለል ዝነበረ ህዝቢ ሎሚ ካሜራ ሒዙ እምበር ነጸላ ተኸዲኑ ይወጽን ዝናብ ክረምቲ ይዘንግዕ ንባዕሉ ይበል ዝበልና ኢና ንመስል ኮንድኾን ኣደታትና ኣብ ቤተ ክርስቲያን ከይደን ከም ኣመለን ይሕቆናታ ይኾና እምበር ጸሎት ከብርየክን ዝብል እኳስ ተሳኢኑ ኣይኮነን ዶ ምህለላን ጸሎትን ተሰኪሞንኦ ዝመጻ ዘንቢል እኳ ተቐቢሉ ዘብሪ የለን ብተለብጅን ዓዲ እከለ ጋሻው ሕጅ ወሲድዋ ዝብል ዜና ዝረአየ ሰብ ኣየዞም ጻዕዱ ሓጢኣቶም እንዲዩ በዚሑ ይብል ሓጢኣት መን ኮን ውሒዱ እመሕዝዶ ሓጢኣት ክንቆጽር ኢልና ናብ ሓጢኣት ክንኣቱ ሓቅን ምዝራብ ግና ብሓጢኣት እኳ ኣጸቢቖም እዮም ዝበልጹና ኣብ ኢትዮጵያ ዛጊድ መሬት ኣጉሪዖ ይፈልጥን እዛ ዓድና ዓሶ ከም ዝሓዛ አንቀጥቂጣ እውን ይትፈልጥን ህቦብላ ኣናዊ ጽዋይ ይፈልጥን ንሕና ጸገምና ድኽነት እዩ እናበልና ንጸዊ ምጽኣተ ዓለም ዝኣኸለ ይመስል ሓያል ንፋስ መጺኡ ሓደ ሰብኣይ ከርደደደድ ይብሉ ነበሩ ኣብ ጃባን እነየ እናበልና ንርእዮም ገሌና ንስሐቕ ገሌና እንትፍንትፍ ጎይታይ መዓረይ ኣይተሓዘልና ንብል መዓረይ ዝበሃል የለን ፈጣሪ ጅንጀና ይቕበልን አንቱም ሰብ እዚ ኩሉ እንትጸው እንተለኹስ ሶኢልኩም ትሰምዑን ኣለኹም ሸይጣን ይስማዕ ደኳ ይትብሉን ነገሩ ማንኩም ኢኹም ሰይጣን ትግርኛ ይሰምዕን ትግራዋይ እንትኾነኸ ትግራዋይ ሰይጣን እንደዕምበይ መቸስ ኣብ ውሽጢ ትግራይ ሰይጣን ይሰኣንን ኣበይ ዓዱ ሰይጣን ዝሰኣነ ይመስለንን ኣብ ዓድና እውን ስልጣን ዝፈቱ ሰይጣን ይህሉ ይኸውን ኣይ ሰይጣን ስልጣን እንትድንጉዮ ንሩባ ወሪዱ ንስኽን ቅድሓ ንስኽን ጽንሓ እዩ ዝብል ኢሎሞ ንሰይጣን ኣይሃቦ ስልጣን ይብል ትግራዋይ ሂብዎ ስንካር ኢናዮ ኣሰራጢና ሓደ ብሰይጣኒዝም ካልኣይ ዲግሪ ዝሰርሐ ሰይጣን ነይሩ መሳርሕትና ሕዝለን የንጀራ ዓለም ይበልዕ ንሰብ ኣሰራጢ ወዲእዎ እቶም ሰበ ስልጣን እኮ እዮም ትጋግዮም ንሰይጣን ዶ ስልጣን ይወሃብ ሰይጣን ከዓ ኣሽምባይዶ ስልጣን ሒዙስ ብጥርሑ ኳስ ሳንጣ እዩ ዝገብረካ ሰይጣን ስልጣንያ ሙሉእ ወርቂ ጉቦ ተቐቢሉውን ለጥ ክብል ኣይከኣለን ስለዝስ ምስ ሰይጣን እናተቐመጥናስ ሰይጣን ደኣ ኸይሰምዕ እንተበልና መድከሚና እዩ ስምዕ እዩ ዝውዕለና ማሕበር ሰይጣውንቲ ክጣየሽ ዝብል ዜና ሰሚዕኹም ዶ ይትረፍኩም እንኳ እኳ ይሰማዕኹሞ በሉ ሰይጣን ደኣ ይስማዕ እምበር ማሕበር ሰይጣውንትስ ክጣየሽ እዩ ሰሚዕ ኣለኹም ነገሩ ካብ ትግራይ ወፃኢ እዩ ዝጣየሽ ዘሎ ኣየኹም ኣይትሻቐሉ ዋና ቤት ጽሕፈቱ እንክየ እዩ ኣብቲ ዓዲ ሰይጣውንቲ ኣብ ከባቢና ጨንፈር ቤት ጽሕፈት ከይኸፍት ግና ስለ ዘሻቕል ሓቅኹም ኢኹም ክትሻቐሉ ማለት እየ ሕማቐሎ ጽቡቐሎ ኣይተሃርሱ ወረጨናጭኑ ዝገርም እዩ ብዛዕባ ሰይጣን ገዲፍና ግዳ ብዛዕባና ዘይንዛረብ ቀደም ኸ ብዛዕባ መንደ ተዛሪብና ኢና